ازي دمص راديو إيرناي علتاو زينا ኣብ ኢትዮጵያ ማዓስከር ሕጻጽ ዝርከቡ ኤርትራውያን ስደተኛታት ናብተን ካልኦት ክልተ ማዓስከራት ንምግዓዞም ዝተወጠነ መደብ ምስ ለበዳ ኮቪድ-19 ኣዝዩ ሓደገኛ ምዃኑ ተገሊጹ። መንግስቲ ኢትዮጵያ ንማዓስከር ስደተኛታት ሕጻጽ ብምኽንያት ሕጽረት ባጀት ክዓጽዎ ምዃኑ ኣብ ወርሒ ሚያዝያ ምግለጹ ዝፍለጥ እዩ። እንተኾነ ነቶም ልዕሊ 27,000 ስደተኛታት ናብተን ድሮ ብጻዕቂ ሰብ ተዋጢረን ዘለዋ ማዓስከራት መጓዓዝ ከቢድ ጥዕናዊ ጸገም ክኸትል ምዃኑ ዝግለጽ ዘሎ። معسكر حصاص كعصو مخانو مستنغره دحر وارحون انتخونه نتግባሪኡ بزملكت ካብቲ መንግስቲ ዝወሃበ ዝኾነ መግለጺ ብዘይ ምህላው ንሰራሕተኛታት ረድኤትን ኣመሓደርቲ ማዓስከርን ኣብ ጸገም ኣውዲቕዎም ከም ዘሎ ካብ ተጸዋዒ ስደተኛታት ላቲሲያ ባድር ገሊጻ። ኣሳት 30,000 ጉዳያት ኮቪድ-19 መዝጊባብ ዘላ ኢትዮጵያ ናይ መጀመርያ ዝተለኽፈት ኤርትራዊት ትሕቲ ዕድመ ጓል ኣንስተይቲ ኣብ ማዓስከር ዓዲ ሓሩሽ ኣብ ወርሒ ሰንያ ተረኺባ። ኣብዘን ከም ዓዲ ሓሩሽ ማይ ዓይንን ሕጻጽን ዝኣመሰላ ማዓስከራት ዝርከቡ ኤርትራውያን ኣሳት 100,000 ምዃኖም ጸብጻባት ተጸዋዒ ስደተኛታት የመልክቱ። እንተኾነ መንግስቲ ኢትዮጵያ ብምኽንያት ሕጽረት ባጀት ንማዓስከር ሕጻጽ ክዓጽዎ ምውሳኑ ምኽንዩ ከም ዘይኮነ እቲ ኣህጉራዊ ትካል ይገልጽ። ኣብ ኢትዮጵያ ንዝርከብ ማዓስከራት ስደተኛታት ዝሽፍን ዓመታዊ ባጀት ተጸዋዒ ስደተኛታት $385 ሚልዮን ክኸውን እንከሎ ኣብዚ ዓመት እዚ 14 ሚእታዊት ካብቲ ንበዓል መዚ ጉዳይ ስደተኛታት ኢትዮጵያ ዝህቦ ዝነበረ ደገፍ ከም ዘጉደለ እዩ ዝግለጽ። መጉዳል እዚ ዓመታዊ ባጀት ክሳብ 27,000 ስደተኛታት ዝሕዝ ማዓስከር ዝዕጽው ኣይኮነን ይብል ተጸዋዒ ስደተኛታት። معصاو زمعسكر سدتنياتات دحر سمع سلام إثيوبيان بريزيدنت إسياسن زتوسنه مس مخانو فاينانساو زيكونه كال بوليتيكاو دفيت كهلو يخيليو زبل تنتانتات كوهابو صنيحيو. ኣብ ደቡብ ሱዳን ጥረ ገንዘብ ጽዒና ትበርር ዝነበረት ነፋሪት ወዲቓ ብምሕምሻሻ 7 ሰባት ከም ዝሞቱ ካብቲ ሃገር ዝተፈነወ ዜና መልኪቱ። እታ ካብ ማዕርፎ ነፈርቲ ከተማ ጁባ ተበጊሳ ሒደት ደቃይቕ ድሕሪ ምብራራ ዝወደቐት ነፋሪት ኣብ ሰሜናዊ ክፋልቲ ሃገር ናብ እትርከብ ከተማ ካሜሩያ ተምርሕ ነይራ። ካብቶም ዝሞቱ 4 ሰራሕተኛታት ነፋሪት ሩስያውያን ክኾኑ እንከለዉ እቶም 3 ከዓ ደቡብ ሱዳናውያን እዮም። ሓንቲ ደቡብ ሱዳናዊት ተጓዓዚት ከዓ ብዘይ ዝኾነ ጉድኣት ብህይወት መውፅኣ ሚኒስተር መጓዓዝያታ ሃገር ማዱት ቢያርየል ንኣጃንስ ፍራንስ ፕረስ ገሊጹ። እቲ ተጻዒኑ ዝነበረ ጥረ ገንዘብ ኣብ ዞባ ዋው ናብ ዝርከብ ኦፖርቹኒቲ ባንክ ዝቕንዕ ነይሩ። ጠንቅቲ ሓደጋ ዛጊት ብወግዒ ተገልጸን። እንተኾነ ኣብ ደቡብ ሱዳን ኣብ ዘን ሒደት ዓመታት ጥራይ ሰብን ንብረትን ዝጸዓና ነፈርቲ ብተደጋጋሚ ወዲቐን ከም ዝተሓምሸሻ ጸብጻባት ሚኒስትር መጓዓዝያት ሃገር የመልክት። ቆንስል ሚኒስትራት ኢትዮጵያ ንሕጊ ፕረስ ሃገር ብዝምልከት ዘተካይዱ መበል 88 ስሩዕ ኣኼባት ቆንስል ብቪድዮ ኮንፈረንስ ኣብ ዝተኻየደሉ ንሕጊ ፕረስ ክግበረሉ ዘለዎ ምቅያራት ንኣታዊታቱን ግብርን ብዝምልከት ኣብ ስምምዕ ከም ዝበጽሐ ካብቲ ሃገር ዝተመሓላለፈ ዜና መልኪቱ። እቲ ምሕያሻት ከም ዝተገብረሉ ዝንገር ዘሎ ሕጊ ፕረስ ንስልጣንን ዕማማትን ከምኡውን ምቁፅጻር ፈነወ ብዝምልከት ምክትታል ክግበር ዝጠልብ እዩ። ኣብ ኢትዮጵያ ብዝተጓሃረ ዓሌት ዝመንቀልዩ ግጭት ብቐጥታን ተዘዋወርን ኢድ ነይርኩም ዝብል ክሲ ዝቐረበሎም ሰራሕተኛታት ሚድያ ኣብ ትሕቲ ቀይዲ ከኣትው እንከለዉ ገለ ማዕከናት ዜና እውን ኣገልግሎተን ደው ከብላ ትእዛዝ ከም ዝተመሓላለፈለን ዝፍለጥ እዩ። ኣብዘን ዝሓለፋ 2 ዓመታት መንግስቲ ኢትዮጵያ ኣብ እዋንቲ ዝሓለፈ ስርዓት ተቐይዶም ዝነበሩ ጋዜጠኛታትን ፖለቲከኛታትን ብምፍትሑ ካብ ኣህጉራዊ ማሕበረሰብ ዓለም ተናኢዱ እኳ እንተኾነ ኣብዚ ግዜ እዚ እቲ መንግስቲ ጸጥታን ርግኣትን ተሃገር ከውሕስ ብዘይምኽኣሉ ኢትዮጵያ ናብቲ ዝነበረቶ መዝገብ ክትምለስ ዓብዪ ተኽእሎ ከም ዘሎ ብሓያሎ ወገናት ይግለጽ። ክቡራት ሰማዕትና ዜና ብዝተፈጺሙሎ راديو إيرنا راديو إيرنا كاب كتما باريس محلالة في إرتوان غازت إنياتا زدالو نتسا راديو